عوزو سلامتنا تقبلوا ناي زي يوتيوب شانل تعذبتنا خميت تصنحوا زوان زدنا يم زيناتات حزلكم قريبا لكم مكتالكم بخبري عدم النفنوم على تاو زيناتات من تخبصحكم لايك شير سبسكرايب مقبار يترسع قدم حج وشطاو متفنان حوحاتن بالعلواي درجه ان خرر ممصون امونغو دكتور دبرصين جرم كيلن اتو علم جروهادن استفطر فللي مسفحنا تغلصه ارترا دما سراويت اخ تصقع مهلاوات حبيرو حزباو ويان حرنت تግራይ ወይ ድማ حوحات بوشطاو متفنان اب شجر كمزا اتو استغلص خوينا امونغو دكتور دبرصينن اتو علم جروهادن استفطر نايت ود فللي ناسفح يمص خم زله تغليصو اتو علم جروهاد نحغاونت حوحات نملاس كنقالسلنا امبر ناو كينات مئتاو يبنان كبل خلو حزب تግራይ كينات سلچي وزبل مرغص راميدو دغف بوزحات نارخو ممصوم زغلصو توم منጭታት بخالي وገን ድማ መንግስት ኤርትራ ሰራዊት ከጽግዕ ከሎ አዘዝ ሰራዊት ሕወሓት ድማ ንድሕነት ብማል ንዝንቀሳቀሳ ዝነበራ መኻይን ሰለደ እናቀየሩ ብዘይ አካባቢን ኣብ መንቀሳቀስ ከም ዝርከባ ተፈሊጡ ኣብ ክልል ትግራይ ዘሎ ሁሉ ኩነታት ዘሻቀላ ካቶሊካዊት ቤተክርስቲያን ኢትዮጵያ ድማ ብውጻ አቡነ ተስፋ ስላሴ ቢላ ኣብ አዲስ አበባ ንዝርከብ ኤምባሲታት ጻውዒ ተቀሪባላ ዲፕሎማሰኛታት ድማ ኣብ ቀረባን ኣብ ክልል ትግራይ ከም ዝጓዓዙ ትጽቢት ከም ዝግበርና ተገለጸ ኣብ ክልል ትግራይ ዘሎ ሁሉ ኩነታት ዝገለጹ ሓበሬታታት ውሽጣዊ ምትፍናንን ሕወሓት እናኸራረ خيد كله عزز سراويت بفلاي دما كيناتي اخلنا زبل سلاماو حزب تግራይ ስለስተገፈع ኣብ ጎደናታት ዝገብሮ ምንቅስቃስ ከም ዝገደው ይፍለጠሎ ቅድመ ሕጂ ኣብ ዝተፈላልያ ከተማታትን ካፌታትን በዝሕ ዝረዩ ዝነበሩ ኮርን ላዕሎት አዘዝተ ሓይልታትን ሕወሓትን ኣብ ዝሓለፈ ሰሙን ምንቅስቃስ ተገዲቡ ኣብ ካፌታት ከም ቀደሙ ከም ዘይረዩን ኣብ ዝንቀሳቀሳ መኻይን እውን ሰሌዳ ኣልባ ብምግባር ምንቅስቃስ ጀሚሮም ኣለው ቅድም ክብል ብዘይ ኣካባቢዮም ዝንቀሳቀሱ እንትነበሩ ኳ ሕጂ ግና ብዘይ ኣካባቢ ኣብ ዝኾነ ቦታ ከም ዘይንቀሳቀሱ ተፈሊጠሎ ካብቶም አዘዝተ ሰራዊት ሓደ ዝኾነ ብርጋዴር ጀነራል ምግበይ ሃይለም ትማሊ ኣብ ምዕራባዊ ግንባር አዘዝ ሰራዊት ኣብ ዘዘራረብሉ እዋን ናይ 47 13 ከምኡን 41 ላዕሎት አዘዝቲ ኣብ ዝተረኸብሉ ኣኼባ ኣብ ልዕሊ ሕወሓት ዘለው ተቃውሞታት ሓይልታት ትግራይ ማለት TDF ሓራ መሬት ዘሎ ሓይሊ ከጥፈና ስለ ዝኾነ ጸላኢና እዩ ክብሉ ብግልጺ ንሻዕብያ ይናኣምኑኒና ንሕና ምስ ሻዕብያ ዝተጸምበርና ንፖለቲካ እምበር ኣሚና ይኹናን ብማል ኣብታ ኣኼባ ብግልጽ ምዝራቦም እናተገለጸ እታ ኣኼባ ከምቲ ትጽቢት ዝግበረሉ ብስምዕ ከም ዘይተዛዘመን ጀነራል ምግበይ ሃይለ ድማ ሓሚመ ብማል እታ ኣኼባ ቋሪጹ ምዃድን ካብ ዝቀድም ዋልውን ካብቶም ኣብታ ኣኼባ ዝተሳተፉ አዘዝተ ሓደ ንዓና ዝበልዓና ሓራ መሬት ዘሎ ሓይሊ ኣይኮነን ሓራ መሬት ዘሎ ሓይሊ ቀድሚ ምንጹ ህዝቢ ትግራይ በዓል ሕጂ ሰልችዎ እዩ ስለዚ ህዝቢ በዓል ይኸጥፈና እዩ ፍታሕ ንለ ብመዋል ጽኑዕ ርእይቶም ሃቦም ስዒቡ ጀነራል ነታ ኣኼባ ከይዛዘምዎ ከም ዘቋርጽዎ ተመልኪቱ በኸምዚ እናሃለዎ ምስ ሕወሓት ጽሞዶ ተባሂሉ ዝነበረ ምትሕባር ምፍጣር ስዒቡ መንግስቲ ኤርትራ ናብ ድሕሪት ዝመለሶ ሰራዊት ብምምላስ ኣብ ትግራይ ዝርከቡ መሬታት ኢትዮጵያ ከባቢ ከም ዝርከባ ዝተገለጸ ኮይኑ ብፍላይ ድማ ኣብ ወረዳ ኢሮብን ሳብያን ጻዕዳ ዓድያውን ሓድሽ ዓድን ገማሉን ኣብ ዝተባሃሉ ቦታታት ሰራዊት ኤርትራ በዝሕ ሰራዊት ከም ዘንቀሳቀሰ ዝተፈለጠ ኮይኑ ምስ ሕወሓት ብምትሕባር ምፍጣሩን መንግስቲ ኤርትራ ዝመለሱ ሰራዊት ሕጂ መሊሱ ናብ ቅድሚት እናጸጉዑ ምህላውን ናይ ኢትዮጵያ መሬታት ሓዊሱ ምእታው ምጅማሩን እቲ ጽሞዶ ፈሪሱ ድዩ ዝብል ሕቶ ኣብ ህዝቢ እናልዓለ ምህላውን ተገሊጹ ኣመራርሓ ሕወሓት ኣኼባ ቀጽል ከሎ ኣብ መንጎቲ ኣመራርሓ ዘሎ ዘይምስምዕማዕ ናብ ግሉጽ ፍልሊ እናተቀየረ ኣብ ምኻድ ከም ዝርከብ ብግልጽ ተራይሎ ብዝተፈላለዩ ምኽንያታት እናተቋረጸ ኣብ ዝቐጸለ ኣኼባ በቲ ብዶክተር ደብረጽዮን ዝምራሕ ጉጅለን በቶም ኣቶ ዓለም ገብረዋህድን ዝምርሑ ጉጅለታት ኣመንጎኦም ብግልጽ ፍልልያት እናተራዩ ዕድል ትግራይ ፍታሕ ዝርከበላ ምስ ፌደራል መንግስቲ ብዝግበር ጽቡቕ ዝምድና ይምበር ኩናት ኣየለይናን ዝብል መርገጽ ዝሓዘ ኣቶ ዓለም ገብረዋህድ ብሉጽ ደገፍ እናረኸበ ምምጽኡ ተገሊጹ ጉጅለ ኣቶ ዓለም ገብረዋህድ ንሕወሓት ሪፎርም ብምግባር ሕጋውነት ንምምላስ ብሰላማዊ መንገዲ ክንቃለሰለና እምበር ንህዝቢ ትግራይ ናብ ኩናት ክትእትዎ ይብልካን ዝብል መርገጺ እናንጸባረቑ ኣብ ውሽጢ ኣመራርሓ ናይ ብዙሓት ደገፍ ምርካቦም ምኽኣሎምን ተመልኪቱ እዩ መዚ ብዝተኣሳሰረ ኣብ ክልል ትግራይ ዝረአ ዘሎ ኩነታት ዘሻቐላ ካቶሊካዊ ቤተክርስቲያን ኢትዮጵያ ንዓለም ለኻዊ ማሕበረሰብ ጉዱኡ ክጻወት ጸዊዓላ ኣብ ዓድግራት እትርከብ ናይ ኢትዮጵያ ካቶሊካዊት ቤተክርስቲያን ሓላፊ ብፁዕ ኣቡነ ተስፋ ስላሴ መድህን ግጭትን ምክልኻል ኣብ አዲስ አበባ ዝርከብ ኤምባሲታት ጻዕሪ ክገብራ ብስም ቤተክርስቲያን ጻውዒ ተቕሪቦም ዲፕሎማሰኛታትን ንኹነታት ትግራይን በኣካል ተረኺቦም ክዕዘቡን ከምኡውን ኣብ መስርሕ ዘተ ተዋሳእቲ ዝነበሩ ሰባት ከዘራረቡን ጻውዒቶም ምቕራቦም ዲፕሎማሰኛታት እውን ጻውዒት ተቐቢሎም ኣብ ቀረባ ናብ ትግራይ ከም ዝጓዓዙ ተሓቢሩ بخالي زينا دما عباي بريطانيا نحتت عقبة زسنبد استباهله حدش حق وصيا او عباي بريطانيا بقوامنة المنبر اب حج ندحر عقبة زحاتو سدتنياتات انتو حدا 10 عامت كصبي 5 قدر تغليصو او عباي بريطانيا عقبة تقبالነት ዝረኸቡ ስደተኛታት ብምሎም ካብ ሕጂ እንድሓር በተሓድሽ ውጥን ሕግን መሰረት ብቋምነት ኣብታ ሃገር ንምንባር ቅድሚ ምሕታቶም 20 ዓመት ኣብ መስርዕ ክጽበዩ ከም ዝግበኦም ሚኒስተር ጉዳያት ውሽጢ እታ ሃገር ሻባና መሐመድ ገሊጸን ኣብ ዓባይ ብሪጣንያ ሓድሽ ተነደፈ ፖሊስ ዕቅባ መንግስቲ ባናሽቱ ጀላው ናብ
نابت هاجر نزاتو نعقوا حتوم قطري نمنكاي صعري ابز جبرلو زلوان زوص حدش حق يلن حقوت زخون سدتنياتات نهاجرنا افتنا يتوالو هاجرنا حدن مغبار حلافنت منغسيو اذ انت زي تسخاخيلو هاجرنا እና ተመቃቀለት ክትخيد تمثلني خبلان ጋዜጣ ተዛሪበን እዚ ፖሊስ ስደተኛታት ካብ ትقدم بسوشال ديموكراتيك እትመሓደር ዝነበረት ዴንማርክ ዝተወሰደ ኮይኑ እቲ ሃገር ካብ ካልኦት ሃገራት ኤውሮፓ ኣዝዩ ጽኑዕ ዝኾነ ናይ ስደተኛታት ዕቋ ሕቶን መስርሕና ኣለዋ ይብሉ ኣብ ዴንማርክ ስደተኛታት ንኽልተ ዓመት ጥራይ ዝጸንሐ ግዚያዊ መንበር ፍቃድ ዝውሃቦም ኮይኑ ድሕሪ እቲ ኩነታት ስደተኛታት በብእዋኑ እናተገምገመ ናይ ዓዶም ጸጥታ ዝተሓለወ እዩ ተባሂሉ ተኣሚኑ ክምለሱ ከም ዝግደዱ ተነጊሩ ኣብዚ እዋን እዚ ናይ ስደት ጻንሒትና 5 ዓመታት ጸንሐ ኮይኑ ድሕሪኡ ሰባት ኣብታ ሃገር ብቋምነት ንምንባር ክሓቱ ይግባእ ሕጂ ግና ሚኒስተር ጉዳያት ውሽጢ ናይታ መጀመርያ ግዜ ካብ 5 ዓመት ናብ 2 ዓመትን ፈርቃን ንምሕጻሩ ዘልያ ኮይነን ድሕሪኡ እቲ ኩነታት ስደተኛታት በብእዋኑ ከም ዝግምገምን ገሊጸን እንተኾነ ግና ኣብ ዓባይ ብሪጣንያ ቋምነት መንበር ፍቃድ ንምርካብ ዝወስድ ግዜ ካብ 5 ዓመት ናብ 20 ዓመት ክነውሕ ኢለን ሚኒስተር ትማልን ቀዳምን ዝተሓተመ ጋዜጣ ታይምስ ከም ዝተዛረበኦ እቲ ምሕያሽ ዝተነደፈ ሰባት ብመሰረት ናብ ሃገር ሕገወጥ ስደተኛታት ኮይኖም ኣይትምፁ ብጀለባ ይትእተው ንምባል እቲ መስርሕ ክንደይ ተስፋ ኣቁራጽ ምዃኑ ንምርኣዩ ኢለን እዚ ሓድሽ ኣገባብ ኣብ ገለ ኣባላት ፓርላማ ሌበር ተቃውሞ ከም ዘጓነፎን ጥርጥር የለን ዝበላ ኮይነን ናይ ሊበራል ዲሞክራቲክ ናይ ጉዳያት ውሽጢ ቃል ኣቀባሊ ማይክ ዊልኪንሰን መንግስቲ በቲ ኮንዘርቫቲቭ ዝፈጠሮ ስርዓት ዘይብሉ ናይ ዕቁባ ስርዓት ንምስትኻል ሓደሽቲ መንገድታት ምርኣዩ ቁኑዕ ግዴታ ኢሉ ወሲኾምን ላይበር ነዞም ስጉምታት ናይ ዕቁባ ሕቶታት ብቁልጥፍ ንምስላጥ ካልእ ኣማራፂ ምዃኖም ክከሓድ የብሉን ኢሎም ዋና ፈጻሚት ስራሕ ካውንስል ስደተኛታት ኤንቨር ሶሎሞን እዞም ውጥናት መንግስቲ ጨካናትን ዘየልዩን ክብላ ገሊጸኖም ኣብ ኣስካሕካሕ ኩነታት ኣባላት ስድራቤቶም ክእሰሩ ክሳቀዩ ወይ ክቁተሉ ዝረኣዩ ስደተኛታት ኣይክምለሱን እዮም ክብላ ተዛሪበን ኣብ ትግራይ ልዕሊ 2000 ሰባት ተሳትፎ ዝተባሃለ ጉባኤ ተጸውዑ እቲ ፓርቲ ቦጎን እቲ ክልል ቅዋም ግዛቱ ከም ዝተመንጠለ ብምግላጽ ብዛዕባ ዝተፈጸመ ናይ ድሮን መጥቃዕቲ ንምብርሂቡ ካብ ሰሙን ዝጀሚሩ እቲ መንግስቲ ብልጽግና ዝተጣየሸ ኮሚሽን ምክክር ኣብታ ሃገር ብዘሎ ፖለቲካዊ ጸገም ምኽንያት ዝተፈላለዩ ኣካላት ኣብቲ ምክክር ክሳተፉ ከም ዘይከኣል ገሊጹ እቲ ፓርቲ ብልጽግና ዝምራሕ ትካል ንብዙሓት ናይ ኢትዮጵያ ጉዳያት ብምክልኻል ንትግራይ ብቐዳምነት ኣልዒልዋ ነይሩ ኣብ ትግራይ ዝንቀሳቐሱ ፖለቲካዊ ውድባት እቲ ግዝያዊ ምሕዳር ድማ ትግራይ ብተግባር ካብ ፌደሬሽን ካብ ዝተገፍዐትሉ ምስ መንግስቲ ፌደራል ዝራኸቡ ስምዕ ሰላም ፕሪቶሪያ ኣብ ዘይተፈጸመሉ ኩነታት ብዛዕባ ምክክር ዝረብ ዘረባ ትርጉም የብሉን ኢሎም ነጺጎም ምንባሮም ይዝከር ሕጂ ዝተሰምዐ ዜና ድማ ትግራይ ትዛረብ ትሕበር ትስገር ብዝብል መሪሕ ቃል ዝካየድ መድረኽ ከም ዝተጸውዐን ዝሕብር እዩ እዚ ጉባኤ እዚ ልዕሊ 2000 ተሳተፍቲ ክህልዎ ትጽቢት ይግበር ኣብ ወርሒ ሕዳር መወዳእታ ንሰለስተ መዓልቲ ከም ዝካየድ ተፈሊጡ እዚ ጉባኤ እዚ ነቲ ኣብቲ ክልል ትግራይ ዘሎ ፖለቲካዊ ፍልሊ ብምይጥን ድርድርን ንምፍታሕ ብግዝያዊ ምሕዳር ዝቐረበ ሓሳባት ተኸቲሉ ብኣቦታትን ሃይማኖትን ዝተዳለወ እዩ እዚ ከምዚ ኢሉ ከሎ እቲ ፓርቲ ኣብ ልዕሊ ፌደራላዊ መንግስቲ ሰሙናዊ ውድብን መንግስቲ እንግሊዝን ወኪላት ኣብ ዘካይዶ ምይጥ መግለፂ ኣውፅዩ መንግስቲ ብልጽግና ዘካይዶ ዘሎ ናይ ኩናት ኣካይዳ ንሰላምን ጸጥታን ቀይሕ ባሕሪ ኣብ ጸገም ዘእቱ ምዃንን ቀርና ኣፍሪካ ጥራይ ዘይኮነስ ናይ ካልኦት ዓለማውያን ሓይልታት ረብሓታት እውን ኣብ ጸገም ዘእቱ ምዃን ብምጥንቃቕን ክረአ ከም ዘለዎ ባይቶና ትግራይ ገሊጹ بخالي زينا أما خلاي بحر جلبة تقليب تأسبات موتهم تحبيرهم نام ميت زقربوا سدتنيات تعنت كل تجلاب وأبقى ماجم بحر ليبيا دحرمت حلا سبات موتهم نفس أدحن سرح تنيات تقليتهم كساب حجي أب ليبيا كم زقولت مويتهم كم سرقت 4 تسافرتي أب تعترانش دشن زيجات بنغلاديش تسافر لا جلواز نوريم ترى خلاي جلبة دما ناب 7 زقرب لا موزحتهم سودانويان زخونوا سدتنيات تعنت خوينا كابتن بيوت ترفوا حدث أو جوجل خمس ولهم حدثوا من بزاكل أب بحر دحرمت فوهم مقطعني أهجراوت كل سدتنيات اتنجالبو خابتن اب سمين معراب ليبيا اتركبوا ودبات كتما الكومس استبقس ينيلو ناي ليبيا قيح احي سراحتنياتات نوتن بهيوت استرفو سبات حجز انها وصلمت ناي ريسا ماك بورصاتات امريت تقميطم زريو مسلتات اوطيم ببعمت باما يستقطر سبات اب استقاطقا زيت امامنا انجلابنا ودو اوروبان مسغار كصعر خلو هيوتهم يحلفوا اهجراوان سدتنياتات ايام كما قطر اوروبان او 2023 اما خلاي بحرنا اوروبان مسغار زفتنوا لعل شحن 500 ساعات مواتهم ويمطفوم غليصو زو قطر حبريتا كم زحبرو كابزوم سدتنياتات حدا كاب سلسته زموتو ابجماجم بحر ليبيا مخانم يملكت نا اوروبا حبرت ابدو بصتا ايجنت كم زحبرو ابز عامت زطراي بماخلاي بحر بيلنا اوروبا كاب زاتو 59 شح زخونو سدتنياتات موزحتهم سبغسو كابتا سمين افريقاوي تهاجر ليبيا مخانا حبر ابسومن زي مجمريا ابجماجم بحر ليبيا سبغسو بزحات سدتنياتات صعنت نشتو جلبا ماخلاي بحر دحرم تحلا سدتنياتات طفيهم وي مويتهم نبرو اتم بيوت استرفو سدتنياتات كاب سودان صوماليا كاميرون نيجيريا زموت خوينو نحدثهم من زاكل أب بحر طفيهم دحر مصنح كموت مترافهم تقليتو
እስራኤል ኣብ ጋዛ ዝነበሩ ልዕሊ 700 ምዕቆር ማያት ከም ዘዕነወት ተገሊጹ። እዚ ከምዚ ኢሉ ከሎ ፕሬዚዳንት ሩስያ ቭላድሚር ፑቲን ቀዳማይ ሚኒስትር እስራኤል ቤንያሚን ኔታንያሁን ከም ዝተዘራረቡ ተሰሚዑ። እስራኤል ኣብ ውግእ ጋዛ ኣብ ጋዛ ዝርከቡ 85 ካብ ማይ መዕቆርቲ ከም ዘዕነወት ኣካላት ምሕዳር እታ ከተማ ኣፍሊጦም። ብሰንኪ ምዕናው እዞም መዕቆርቲ ማይ ኣብ ጋዛ ንሓደ ሰብ ካብ ቅድሚት ኩናት ዝነበረ 9 ሊትር ማይ ኣብ መዓልቲ ሕጂ ናብ 15 ሊትር ከም ዝወረደ ተገሊጹ። እቲ ኩናት እስራኤልን ጋዛ ነቶም ንከተማ ጋዛ ዝሰትዩ 3 ቀንዲ ምንጭታት ማይ ኣጥቂዑ እዩ። ካብዞም ምንጭታት ማይ ዝርከብ ዝነበረ ማይ ድማ ካብ ሓደ ዓመት ንድሓር ብ35% ከም ዝነከየ ንገር። ካብቲ ዘጋጠመ ፀገም ማይ ብተወሳኺ ኣብቲ ኩናት 2 ሚልዮን ሜትሮ ኪብ ፈሳሲ ዝውግድ መስመር ብምዕናው ረስሓት ማይ ናብቲ ዝተረፈ ማይ ክኣቱ ከም ዝጀመረ ተፈሊጡ። እዚ ከምዚ ኢሉ ከሎ ፕሬዚዳንት ሩስያ ቭላድሚር ፑቲን ቀዳማይ ሚኒስትር እስራኤል ቤንያሚን ኔታንያሁን ብዛዕባ እቲ ኣብ መንጎ እስራኤልን ሓማስን ዘሎ ስምዕ ተኽሲ ደው ምባል ልውውጥ እሱራትን ናይ ኢራን ኒውክሌር መደባትን ኣብ ሶርያ ዘሎ ኩነታት ተዘራሪቦም እዮም። እቲ ዝርርብ መራሕቲ ዝተኻየደ ድማ ኣብ ጋዛ ሰላም ኣውሪደ ተልእኾ ብዛዕባ ምስፋርን ኣብ መንጎ ኣሜሪካን ሩስያን ፍልልይ ኣብ ዝተፈጠረሉ እዋን እዩ። ኣሜሪካ ኣህጉራዊ ሰላም ኣውሪዳ ሓይሊ ኣብ ጋዛ ንክልተ ዓመት ክሰፍር ከም ዝደለየት ገሊጻ። ሩስያ ብወገናነት ናይ ኣሜሪካ መደብ ትቃወመላ። ግብፂ፣ ስዑድ ዓረብን ቀጠር፣ ሕቡራት ዓረብ ኤሚራትን ጆርዳንን ቱርክን ነቲ ሓሳብ ይድግፍዎም ምህላውን ይፍለጥ። ክቡራት ተኸታተልትና ሎም ዘዳለናዮ መርእስተ ጉዳያት ኣብዛዚምና ኣለና። ብካልኦት ሓበሬታታት ክሳብ ንራኸብ ስስና ይስምዕና እናበልና ንሰናበተኩም።